ሰምናር ጥበባት ማእከል ብክፍሊ ባህልን ስፖርትን ዞባ ማእከል ዝተወደበ ዝተፈላለየ ስነ ጥበባዊ ስርሓት ዘጠቓልል መድረኽ ውድድራት ብምሕቋፍ ንሓደ ዓመት ዝቐጸለ መደብ እዩ። እዚ ኣብ 11 ጥሪ 2019 ዝጀመረ መደብ ብጠቕላላ ሽዱሽተ መድረኻት ድሕሪ ምሕላፍ ኣብተን ዝነበራ ዓውድታት ጎባልል ብምሽላም እዩ ተዛዚሙ። ሽዱሽተ ግዜ መደባት ተኻይዱ፣ ኣብ ከክልተ ወርሒ ኣብ ዓመት ሽዱሽተ ግዜ ኣብ ኩሉ መዳያት ናይ ስነ ጥበብ ዝተዓወቱ ረከርድ ክተሓዘሎም ጸኒሑ። ኣብ መጨረሻ ኸኣ ልዕሊ ኩሉ ጎብለላት ኮይኖም ንዝወጹ ሽልማት ዝተዓደለሉ መደብ እዩ ማለት እዩ። ከም ግጥሚ። ንናጽነት ከም ግጥሚ መን ኮን እዩ ዝጸሓፋ? መን ኮን እዩ? ንናጽነት ከም ሓሳብ መን ኮን እዩ ዝፈልሰፋ? ረምታኣ ናዕታኣ ኮይኑ ዝሓለፋ። ቀለማኸ ደቀይ፣ ሕብሪ ናይቲ ቅብኣ፣ እቲ መንፈሳኸ እቲ ዝነብር ምስኣ፣ እቲ ሕብርታት፣ እቲ ጣዕሚ፣ እቲ ላዛኣ፣ ንናጽነት ከም ግጥሚ መን እዩ ደራሲኣ? እዛ ዘይትምኖ ሓታቲት ሓለፋ፣ መን እዩ ደራሲኣ? መን እዩ ዝጸሓፋ? እዛ ዘይትቕባእ ብቐዋሚ ሕብሪ፣ እዛ ዘይኣኽላ ንዛንታኣ ምድሪ፣ እዛ ዘይትግመት እቲ መወዳእታኣ፣ መህንቀው መዋእል እንከሎኻ ምስኣ፣ ከም ጉልሕምሕም ጎርዞ ወላዲት፣ ወሳዲት ቀልብታት፣ ዘይበቕዓ ቅኒት፣ ዘይኣኽላ ዜማታት። ዝናር ጥበባት ንስነ-ጥበባዊ ስርሓት ሃገርና ንምጉላሕን ክብ ንምባልን ዓቢ ታራ ንኽጻወት ዝተሓስበ መደብ ምዃኑ እዮም ወደብቱ ዝሕብሩ። ንገዛእ ርእሱ፣ እቲ ዝናር ዝብል ቃል እውን ኣበርክቶ ስነ-ጥበብ ኣብ ግዜ ቃልስናን ድሕሪ ናጽነትን ንምግላጽ ተባሂሉ ዝተመርጸ እዩ። ስነ-ጥበባዊ ብቕዓት ናይቶም ስነ-ጥበበኛታት ኤርትራውያን፣ ከም ዕጥቂ ኮይኑ ብዙሕ ነገር ገይሩ ስለ ዝኾነ፣ ኣብቲ ናጽነት ኣብ ምምጻእን ኣብ ምውሓስ ልኡላውነትን ነቲ መደብ ዝናር ኢልናዮ። ብኹሉ በቲ ስነ-ጥበባዊ ዕጥቂ ነቲ ህዝቢ ንምንቃሕን መንነቱ ንምፍላጥን። ግን ኣዝዩ ውጽኢታዊ እዩ። ምክንያቱ ንሱ ዘይብሉ ዝናር ጥበባት ክንብል ከለና ኩሎም ዓውድታት ዝቐርብሉ እዩ። ማሴ፣ ኣውሎ፣ መልቀስ፣ ግጥሚ፣ ደርፊ፣ ትልሂት፣ ሙዚቃ፣ ስእሊ፣ ቅብኣ፣ ኮታ ዝተፈላለየ ዓውድታት ዝቐርበሉ እዩ። ዝያዳ ግን ኣብ ምዕቃቡ፣ ዝናር ጥበባት ዓብዪ ጽልዋ እዩ ዘለዎ። ዝናር ጥበባት ማእከል፣ ግጥሚ፣ ቅብኣ፣ ባህላውን ዘመናውን መሳርሒ ሙዚቃ፣ ትልሂት፣ ማሰን መልቀስን ዘጠቓለለ ውድድራት ብምሓዝ እኳ እንተተበገሰ፣ እኹላት ተወዳደርቲ ብዘይምቕራቦም ግን፣ ኣብ ግጥምን ቅብኣን ኣድህቦ ብምግባር ውድድራቱ ኣካይዱ። ኣብቲ ካልእ ዓውዲ ዝቐረቡ ከም ትልሂት፣ ማሰን መልቀስን ዝኣመሰሉ ፍርያት እውን፣ ዋላ እኳ ኣብ ውድድር ኣይቕረብ፣ ኣብ መዛዘሚ ጽምብል ናይ መተባብዒ ሽልማት ክረክብ በቒዑ እዩ። እዚ ውድድር ዝተራቐቐ መስርሕ ዳንነት ዝሓለፈ ኮይኑ፣ ተመኩሮን ዓሚቕ ፍልጠት ዘለዎም ገዳይም ስነ-ጥበበኛታት ደያኑ ብምግባር እዩ ተኻይዱ። ንኹሉ ዕድመን ጾታን ዘሳትፍ ድማ እዩ። ብግርማ ጽባቐ ንኹሉ ማለልቲ። እንተ ኣነ ግን እዋይ ዝቐልበይ፣ ሓንሳብ ንዓኺ ምስ ፈተኹስ፣ መላሲ ነይብለይ። ኣነ ዘሕለፍክዎ ምእንቲ ፍቕርኺ፣ እንታይ ከ ዘይገበርኩ ክውንን ንዓኺ። ሃብታም እያ ትፈቱ ስቡሕ ዝጅብኡ ዝብል ሕሹኽታ ምስ ሰማዕኩ፣ ንዘይኮነለይ ኣበይ፣ ኣበይ ከ ዘይኣተኹ። እዚኦም በቲ ኣብዚ ሃገር ካብ ዘለዉ ኣብቲ ዓውዲ ኣፍልጦ ዘለዎም ሰባት፣ ቅድሚ ሕጂ እውን ኣብቲ ናይ ዳንነት ስራሕ ዝሰርሑ ዝነበሩ፣ ንኣብነት ኣብቲ ናይ ቅብኣሲ ዓበይቲ ስነ ጥበበኛታት ኣብቲ ቅብኣ ኣፍልጦ ዘለዎም፣ ቅድሚ ሕጂ እውን ኣብቲ ናይ ራይሞክ ውድድራት ከም ደያኑ ኮይኖም ዝሰርሑ ዝነበሩ፣ ብናህና ሕቶ ብናቶም ወለንታ ዝመፁ እዮም። ዋላ እኳ ዝናር ጥበባት ማእከል ዝብል ስም ይወሃቦ፣ ኣድራሻ ተወዳደርቲ ኣገዳሲ ኣይነበረን። ንኹሉ ዜጋ ዘሳትፍ ድማ እዩ ነይሩ። ተወዳደርቲ ድማ ስነ-ጥበባዊ ፍርያቶም ብምቕራብ ንኽወዳደሩ ዘተባብዕ ባብ ከፊቱሎም። ተወዳደርቲ ኣብ ነፍሲ ወከፍ መጻረዪ መድረኽ ሓድሽ ስራሕ ብምቕራብ ናብቲ ዝቕጽል መድረኽ ይሓልፉ። እቲ ንሕና እንታይ ኢና ነወዳድር ነርና? ነቲ ስራሕ ኢና ነወዳድር ነርና። ብፍሉይ ከኣ እቶም ንኣሽቱ ካብቶም ዓበይቲ ተመክሮ ክቐስሙ ስለ ዘለዎም ተባሂሉ ከኣ ብፍሉይ ዓበይቲ ስነ ጥበባውያን ከኣ ንዕድም ነርና። ክጸልዉልና ይኽእሉ እዮም ዝበልናዮም፣ ከምቲ ኣብቲ ሽልማት ማለተይ ምስክር ወረቐት ዝተቐበሉ፣ ከም በዓል በረኸት፣ ከም በዓል ወዲ ትኹል ፍሒራ፣ ወዲ ገብሩ ዝኣመሰሉ፣ ከም በዓል ሓጃይት ጓል ሓለፋ፣ እዚኣቶም ዝኣመሰሉ ከኣ ኣብ ነፍሲ ወከፍ መድረኽ፣ ከም በዓል ወዲ ፋይድ ነፍሲ ወከፍ መድረኽ ይመጹ ነይሮም። ሕጂ እዚኦም እግሪ መንገዶም ነቶም ንኣሽቱ ስነ ጥበባውያን ይጸልዉልካ ማለት እዩ። ምኽንያቱ ከመይ ጌርካሲ ዘወራርስ እቲ ኣርት ስለ ዝኾነ ሓደ ካብቲ ዕላማታት ማለት እዩ። ዕላማ ምውዳብ ይኹን ምክያድ ናይቲ ውድድር ከኣ ብዝተባብዕ መንገዲ ሸቶኡ ከም ዝወቕዐ ወደብቱ ይገልጹ። ዝናር ጥበባት ማእከል ከም ዕላማ ሒዙ ዝተበገሶ፣ ሓደ እቲ ስነ ጥበብ ኩሉ ግዜ እቲ ዕላምኡ ነቲ ሕብረተሰብ ከም ኣካል ባህሊ መጠንሲ ነቲ ንቕሓት ናቱ ሓፍ ንምባልን ብእግረ መንገዱ ከኣ እቲ ናይ ምዝናይን ናይ ምዝንጋዕን መደባት ንእግረ መንገዱ ዝወስድ እዩ። ሕጂ ዝናር ጥበባት ከም ዕላማ ነቶም ስነ ጥበበኛታት ንኣሽቱ ካብቶም ዓበይቲ ገዳይም ስነ ጥበበኛታት ገለ ተመክሮ ረኺቦም ንኽቕጽሉ እሞ ነቶም መንእሰያት ከኣኒ ባይታ ንምፍጣር ከም ዕላማ ተወሲዱ ማለት እዩ። ዝተፈላለየ ጽፍሕታት ናይቲ ስነ ጥበብ፣ ግጥሚ፣ ቅብኣ፣ ከምኡ መሳርሒ ሙዚቃ፣ ማሰን መልቀስን ዝኣመሰሉ ነገራት ነቶም መንእሰያት እቲ ናቶም ኣተሓሳስባ ወይ እቲ ንቕሓተ ሕልና ናቶም ሓፍ ንምባልን ነቲ ሕብረተሰብ ከኣ ብእግረ መንገዱ ንምንቃሕን ተባሂሉ እዩ ከም ዕላማ ተወሲዱ ማለት እዩ። ዝናር ጥበባት ብፍላይ ኣብዚ በዓላት ናይ 20 ሰነ፣ ኣብዚ ዞባ ኣብዚ 28 ዓመት ተራእዩ ዘይፈልጥ ካርኒቫላዊ ዓይነት ግን ዘይንቀሳቐስ ናይ 20 ሰነ ብዓበይቲ ቅርጻታት፣ ከምኡ እውን ስነ ጥበባውያን ኣብ ጎደና ኮይኖም ንሰማእታት ማዕረ ክንደይ ክብሪ ከም ዘለዎ፣ ንኹሉ እቲ ታሪኻት ናይ ገድሊ ናይ 30 ዓመት ከኣ በብገጻቱ ስጋብ ናይ ምዝዛም ኲናት ናይ ደቀምሓረ ከይተረፈ ካርኒቫላዊ ምርኢት ኣቕሪባ እያ። እዚ ሕጂ ኣብ መንጎ 24 ጉንበትን 20 ሰነን ክትሪኦ ከለኻ ናይ ክልተ ሰለስተ ሰሙን ግዜ እዩ ነይሩ። ኣብዚ ግን እቶም በዚ ዝናር ጥበባት ዝተወደበ ኮይኑ እቶም ስነ ጥበባውያን ዘርኣይዎ ቅልጡፍን ተኣምራዊ ስራሕን ሓደ ዓብዪ ጽልዋ ዝገደፈ እዩ። ኣብ 24 ጉንበት እውን ኣብቲ ናይ ካርኒቫል ንበሎ ኣብቲ ካልእ ንጥፈታት ተሪኢኸዮ ኣበርክቶ ናይ ዝናር ጥበባት ብፍሉይ ፍሉይ መደብ እዩ። ሕጂ እዚ ብጀካ እቲ ካብ ውድድራት ወፃኢ ዝገበረቶ ብጣዕሚ ዝድነቕ እዩ። ኣብተን ዕላማታት ሲ ይጠቐስናየን። እዛ ዝናር ጥበባት ካብቲ ካልእ መደባት ፍሉይ ዝገብራ እዚ ኣብ እዚ ኦፐን ኤር ዝበሃል ወይ ከዓ ኣብ ደገ እያ መደባታ ዝበዝሐ ገይራቶ። ንኣብነት ኣብ ፊያት ሓደ ግዜ ክልተ ግዜ፣ ኣብዚ ከባቢ ማርካቶ ሓደ ግዜ፣ ከዓ ኣብዚ ናይ ማይ ጃሕጃሕ። ንሱ ድማ እንታይ እቲ ዕላማ፣ እዚ ባህላዊ ውርሻ ስለ ዝኣተወት ከተማ ኣስመራ ከመይ ጌርካ ከም ድሕረ ባይታ ነቲ ኣርቲስቲካዊ ኣሰራርሓ ዘለዎ ህንፃ ተጠቒምካሲ ተላልዮ። እዚ ንባዕሉ ሓደ ካብቲ ዕላማታት እዩ ነይሩ። ብህዝቢ እውን ፅቡቕ ተቐባልነት ዝረኸበ እዩ። ንክትሪኦ ከለኻ ከዓኒ ኣዝዩ መሳጢ እዩ ነይሩ። ኣብቲ ዝተገብረ ውድድራት በርሀ ርእሶም ኣብ ውድድር ቅብኣ ብባዛንታይን ዝተባህለ ቅዲ ቅብኣ ተጠቂሙ ዝተፈላለየ ጽባቐን ባህልን ጥንታውያን ቦታታት ሃገርናን ዝገልጽ ስርሑ ተዓዋቲ ክኸውን በቒዑ። እወ፣ ናይ ብሓቂ እታ ዝናር ጥበባት ትበሃል ንውድድራት ስነ ጥበብ መጽያ ምስ ሰማዕኩስ ማራ እየ ተሓጒሰ። ኣነ ንባዕለይ ከምዚ ናይ ምውድዳር መንፈስ ኣዝየ ዝፈቱ። ምኽንያቱ ስነ ጥበብ ከምኡ ባይታ እንድሕር ዘይፈጢርካሉ እንታይ ክኸውን ይመስልኪ? እንዳመተ እዩ ዝኸይድ። ውድድራት ተተፈጢሩ ግን ንዓወት ክትብል እንታይ ክትገብር ኢኻ? ንስኻ ክትጽዕር ኢኻ፣ ክትሓስብ ኢኻ። ተጽዒርካ እንተ ጽቡቕ ሓሳባት ኣፍሲስካ ኸኣ ናይ ግድን እንታይ ክትዕወት ኢኻ። ሕጂ እቲ ውድድር ነቲ ውድድር ምስርዖምሲ ነቲ ስነ ጥበብ ናይ ሃገርናሲ ኣዝዩ ንቕድሚት ደፋኤ እየ ዝብሎ። ምኽንያቱ ስቕ እንተ ኢልካ ስቕ እዩ፣ ዋላ ሓንቲ ስነ ጥበብሲ ከምኡ መድረኻት እንድሕር ዘይፈጢርካሉሲ እንታይ ኢኻ እሞ ክትገብሮ? ኣነ ስኢለ ገዛይ ኣብ ገዛይ ሰቒለዮሲ ዋላ ሓንቲ ትርጉም የብሉን። ናይ ፈጠራ ክእለተይ ንኸዕብሲ ደሪኽኒ ጽቡቕ ገይሩ። ምኽንያቱ ፍሉይ ሓሳብ ከምጽእ እየ ክዕወት እየ። ፍሉይ ሓሳብ እንድየ ኣምጽየ ግን ኣይክዕወትን እየ። ብመጠን ሕጂ እንታይ ይኸውን ኣሎ? ኣነ ይዓቢ ኣለኹ። ኣብ ግጥሚ እውን ብተመሳሳሊ ብህዝቢ ተቐባልነት ዝረኸበ ናይ 300 ደርፍታት ሃገርና ግጥሚ ዘበርከተ ገብረሂወት ጸሃየ ዕዉት ኮይኑ ተሸሊሙ። ብጻዕሪ እንታይ መስለኪ፣ ነዊሕ እዩ፣ ብዙሕ ምሽ፣ ገጣማይ ምዃን ማለትሲ ብህይወት ከለኻስ ምስ ሞት ምዕላል እዩ፣ ወይ ሞት ምዃን ማለት እዩ። ትሰምዕ ከለኻ ጸማም ምዃን ማለት እዩ። ትርኢ ከለኻስ ዕውር ምዃን ማለት እዩ። ለዋህ ክነስኻስ ጨካን ምዃን ገለ እዩ። ሕጂ ናይዛ ዓመት ኣይኮነን፣ ብፍላይ ኣብዚ ዓመት ኣብዚ ውድድር እዚ እንታይ ክገብር እየ ወይ ብኸመይ ክዕወት እየ ገለ ኢለ ዘካየድክዎ ጻዕሪ ዋላ ሓደ የለን። ድምር ኣብዚ ደረጃ እዚ ንክበጽሕ ግን ን20 ዓመታት ኩሎም ሰብን ሰብኣውነትን ዘድልዮ ነገራት ጠናጢነ ናይ ግለን 20 ዓመት ክብድ ዝበለ መስዋእቲ ከፊለሉ እየ። ጽልዋ ክንብል ከለና ኣብ ጽልዋ እሞ ዓቢ ዓቢ ነገር ዓቢ ምሽ ደንጉዩ ከማን ሕጂ እኮ ኣይኮነን ክኸውን ነይርዎ። ዝናር ጥበባት ኣነ ገብረሂወት ጸሃየ ሕጂ ገጣማይ ኮይነ ኣብዚ ክዛረብ ከለኹ ካበይ እየ መጽየ እንተኢልና ካብተን ማእድታት ስነ ጥበባት ንዓይ ኢሳያስ ጸጋይ ድዩ ጸልዩኒ፣ ሰሎሞን ጸሃይ ጸልዩኒ፣ በዓል መለስ ንጉሰ ድየ ሲ እየ መጽየ እምበር ኣብዚ ናይ ስነ ጥበብ ቤት ትምህርቲ የለን። ሶ ዛት እቶም ማእድታት እዮም ቆሎት። ኣነ ከኣ ክጸሉ እንተኾይነ ኣነ ገጣማይ ኮይነ ካባይ ናባይ ጥራይ ኣብ ገዛ ኣብ ቦርሳይን ኣብ መጽሓፍን እንተኾይነ እቲ ካልእ ደገ ዘሎ ሰብ ሰንዓፈ ዘሎ ቆልዓ፣ ቃሩራ ዘሎ ቆልዓ፣ ተሰነይ ዘሎ ቆልዓ ንዓይ በየን ክረኽበኒ ይኽእል? ኣስመራ መጺአ ኣነ ተመኩሮይ ክህቦ ኣይክእልን። ሶ ዛት ኣብቲ ዝናር ጥበባት ግን ኩሉ ዓይነት ጥበብ ስለ ዘሎ ኢንዳይሬክት ሓደ ዓቢ ቤት ትምህርቲ እዩ ማለት እዩ። ሶ ንዓይ ክመስል ይደሊ ሰብ። ኣነ ከኣ ነቶም ዓበይቲ ዘለዉ ክመስል ይደሊ። ሕጅስ ቀሊል ኣበርክቶ ኣይኮነን ዘለዎ፣ ቀሊል ጽልዋ ኣይኮነን ዘለዎ። ኣንኮራ ክተባባዕን ክዓብን እዩ ከማን ዘለዎ። ሰለስተ ወርሓዊ ምዃን ከማን ምሽ ግዜ ምጠጥ ኣለዎ። ካልእ ቻነል የብሉን ሰብ። ኣብኣ እዩ ኩሉ ነገር ክወስድ ዝኽእል። ረድኤታ ብርሃን እያ ትብል ግጥሚ። እቲ ኣብኡ ዝሃነጽኮ ካራክተር ሓደ ጅግና እዩ። ምስ ህይወት በርባዕተ ገጻቱስ ፊት ንፊት ሓተምተም ተባሂሉ፣ ሓጸልጸል ተባሂሉ ስዒሩ ምስ ወጸ፣ ሽዑ ንግሆ ምሽ ደሓን ዲኻ ክብልሲ ረዳኢ ዝበዝሖ ሰብ ማለት እዩ። ሕጂ ኣበይ ኔርካ እዚ ዓይነት እዩ። ኣይ ጸልማት ኣይድነ፣ ብሃፈጽታ ረመጽ ምድሪ ምስ ተኸድነ፣ ግድን እዩ ዝነበረ። ብሸልበብትኡ ክጽሎ፣ ብረመጽ ጓህሩ ክልሎ። እቲ ምንታይ፣ ሊሐ ሰማይ ካብ ዝረግፍ፣ ኮኾብ ጽባሕ ካብ ዝጸድፍ፣ ኣይዓጽፍን ብርከይ ሰማይ እንዳጸደፈ፣ ዝኾኖ የብለይን ካብ ሙማት ሓሊፈ። ሓንቲ ግን፣ ሓንቲ ግን፣ ቅድሚ ሞተይ ንሞት ንኸሙታ፣ ነቲ ረመጽ ናይ ጥፍኣት ሃፈጽታ፣ ከም ማይ ኣይሂ ብማይ ከዳኽሞ፣ ብበርቅን ነጎዳን ብበረድ ክገጥሞ፣ ምሒለ፣ ምሒለ ኣቱም ሰባት፣ ብዘይ ካህን፣ ብዘይ ኣባት ነብሲ፣ ኣምሒለያ ንነብሰይ ብነብሲ። በቃ፣ ብመንጽር ተፈጥሮ ሕግን ኣባጅጎ፣ ዓይነይ ቁሊሕ ከይብል ናብ መቕሎ መጎጎ፣ ልሳነይ ንዕረ ከም መዓር ክምዕጎ። ምሒለ እናሰማዕኩ ሰሚዐ ከይብል፣ እናረኣኹ ግንከ ከየስተብህል ምሒለ። ኣብ ማይ ውዑይ ኣትየ ንኽበስል፣ ሓሞት ሓርማዝ ምዒጎ ክጠልል። ቆርበተይ ንሓቂ ክኸውን ኣጎዛ፣ ከም መቐረት ዘቢብ ክወስዶ ንቓንዛ፣ ንሽታ ደም ናልኩ ሽታ ሽላን፣ ከይፈታሕኹ ጋምባለን ሕማላን፣ ደው፣ ደው በቃ ንበይነይ፣ ደው ክብል ከለኹ፣ ደው ኣብዛ ገበላይ፣ በይነይ እንድየ ነይረ፣ በይነይ ብዘይ ዘራይ። ሽዑ ኣብቲ ህሞት፣ ምስ ምጽኣተ ናይ ሞት፣ መቓልሕ ናይ ድምጸይ ኣድማስ እናጋውሐ፣ ማዕጾ ነብሲ ወከፍ ከይዱ እናኳሕኮሐ፣ መን ዶ ነይሩ እዩ ዝወጸ፣ ወጻኢ ተዓዚቡ ዕሽር ዝደንገጸ? እኳ ደኣ፣ እኳ ደኣ ሓቂሲ በንጻሩ፣ ስኒ ምንካስ ትዕቢት ተቖጺሩ፣ ነቲ ረመጽ ወሲኾምሉ መናፍሕ፣ ኣዳራሽ ጥፍኣተይ ክዓሙቕ ክገፍሕ። ደሓር ግን፣ ደሓር ግን ነቲ ረመጽ ናይ ጥፍኣት ሃፈጽታ፣ ፊት ንፊት ምስ ጸላም፣ ፊት ንፊት ምስ ከውታ፣ ገጢመ ንበይነይ። መዓጥቖ ስረይ ከይዘለቐ፣ ምስ ወጻኹ ማዕበሉ ሰንጢቐ፣ ጻማ ጻዕርታቱ ሓሙኽሽቲ ጥራይ ምስ ኮነ ምህርቱ፣ ዓንተር ቀላጽመይ ምስ ተረረ፣ ደመይ ፈሊሑ ምሒር ምስ ገረረ፣ ብህላወይ ምስ ረዓደ፣ ብጣሕሸምታይ ምስ ሰንበደ፣ በቃ፣ በቃ ተባሂሉስ መሬት ምስ ምጉሑ ረዳኢ በዚሑ። ሽኩራን።